ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ቀዳም ባሕቲ ሚያዝያ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኤርትራ ኣብ ሮማ ኢጣልያ ኣብ ዝተቓንዐ መበል 17 ኣኼባ ኮሚሽን ምክልኻል ጥዕና ውዕሊ ተሳቲፋ። ኣብ ዞባ ጋሽ ባርካ ልምዓትን ዕቃበን ሃብቲ ገረብን እንስሳ ዘገዳምን ንምርግጋጽ ዓውደ ዘተ ተቓኒዑ። ኣብ ንኡስ ዞባ ድባርዋ ዝተፈተነ ምሩጽ ዘርኢ ምቁር ድንሽ ኣዕጋቢ ምህርቲ ተረኺብዎ። ፕሬዚደንት ቤላሩስ ቅጽበታዊ ምቁራጽ ተኹሲ ኲናት ዩክሬን ክግበር ጸዊዑ። ኡጋንዳ ናብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ሰራዊት ኣዋፊራ። ጃፓን ኣብ ምስራሕ ዝተራቐቐ ኤሌክትሮኒካዊ መሳርሒታት ንዘገልግል ሰደድ ፍርያታ ከም እትድርቶ ኣፍሊጣ። ዝርዝር ዜና። ኤርትራ ካብ 27 ክሳዕ 31 መጋቢት ኣብ ሮማ ኢጣልያ ኣብ ዝተቓንዐ መበል 17 ኣኼባ ኮሚሽን ምክልኻል ጥዕና ቡቕሊ ተሳቲፋ። ኣብዚ ኣኼባ ኣብ ሚኒስትሪ ሕርሻ ዋና ዳይረክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና፣ ከምኡውን ተካኢ ቀዋሚ ወኪል ሃገረ ኤርትራ ኣብ ትካላት ሕቡራት ሃገራት ኣብ ኢጣልያ ኣቶ ኣስመሮም ኪዳነ ተሳቲፎም። ኮሚሽን ምክልኻል ጥዕና ቡቕሊ ብወከልቲ ሃገራት ኣህጉራዊ ውዕል ምክልኻል ቡቕሊ ዝቖመ ላዕለዋይ ኣካል ኮይኑ፣ ንጥፈታት ናይዚ ኣህጉራዊ ውዕል ንምክትታል ፖሊሲታትን መምርሒታትን ብምድላው ትግባረኦም የረጋግጽ። ኣህጉራዊ ውዕል ምክልኻል ቡቕሊ ክሳዕ ሕጂ ስግረዶባዊ ባልዓት ቡቕሊ ንምቁጽጻር ዝሕግዙ 46 ደረጃታት ብምድላው ሃገራት ክጥቀማሉ ዘርጊሑ ኣሎ። በዚ መሰረት ሚኒስትሪ ሕርሻ ኣብ ኣህጉራዊ መዓርፎ ነፈርቲ ኣስመራ፣ ኣብ ወደባት ባጽዕን ዓሰብን ከምኡውን ኣብ ተሰነይ ናይ ውሸባ ነቑጣታት ብምስራት ስግረዶባዊ ባልዓት ቡቕሊ ንምቁጽጻር ይነጥፍ ከም ዘሎ ይፍለጥ። ማእከላይ ቤት ጽሕፈት ኣህጉራዊ ውዕል ምክልኻል ቡቕሊ ኣብ ትሕቲ ኣላይነት ውድብ መግብን ሕርሻን ማለት ፋኦ ኣብ ሮማ ኢጣልያ ይርከብ። ኤርትራ ካብ 1995 ኣባል ናይዚ ኣህጉራዊ ውዕል ምዃና ዝፍለጥ እዩ። ኣብ ዞባ ጋሽ ባርካ ተራን ኣበርክቶን መሻርኽቲ ኣካላት ብምዕዛዝ ልምዓትን ዕቃበን ሃብቲ ገረብን እንስሳ ዘገዳምን ንምርግጋጽ ብ31 መጋቢት ዓውደ ዘተ ተቓኒዑ። ወኪል ኤሪና ኣካል መብራህቱን ዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ዞባ ጋሽ ባርካ ንቕሓትን ኣፍልጦን መሻርኽቲ ኣብ መዳያት ምዕቃብን ምልማዕን ሃብቲ ገረብን እንስሳ ዘገዳምን ብምዕዛዝ ዝሓሸ ስራሕ ንምስልሳል ዝዓለመ ላዕለዎት ኣዘዝቲ ሰራዊት፣ ኣመሓደርቲ ንኡሳን ዞባታትን ካልኦት ኣካላትን ዝተሳተፍዎ ዓውደ ዘተ ኣብ ባረንቱ ተቓኒዑ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሕሩይ ኣብ ዘስምዖ ቃል፣ ምዕቃብ ኮነ ምልማዕ ሃብቲ ገረብን እንስሳ ዘገዳምን መሰረት ናይ ኩሉ ልምዓታዊ መደባት ብምዃኑ፣ ምምሕዳር ዞባን መሓውራቱን ብዝለዓለ ደረጃ ከም ዝጥምትዎ ብምጥቃስ፣ ኣብ ትግባረ ናይቲ ዕማም ዝጸንሐ ሕጽረታት ዓቢ ቆላሕታ ክወሃቦን ገስጋስ ዝካየዱ ንጥፈታት በብእዋኑ ክግምገሙን ከም ዝግባእ ገሊጹ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑ፣ ንኣገዳስነት ምዕቃብን ምስሳንን ሃብቲ ገረብን እንስሳ ዘገዳምን ብምጥቃስ፣ ብደረጃ ሃገር ክስርሓሉ ክፍተን ዝጸንሐ ኣካይዳ ምስቲ ዘሎ ብድሆታት ስለ ዘይዳረግ፣ ብዝሓየለ ኣወዳድባን ውህደትን ንምስራሕ ተራን ኣበርክቶን መሻርኽቲ ኣካላት ወሳኒ ምዃኑ ኣስሚሩሉ። ኣብቲ በዓል ስልጣን ሓላፊ ጨንፈር ዕቃብን ልምዓትን ኣቶ ሙሴ ሮቤል ኣብ ዘቕረቦ መጽናዕታዊ ወረቓቕቲ፣ ንሓፈሻዊ ኩነታት ኣግራብን እንስሳ ዘገዳምን ብደረጃ ሃገርን ዞባን፣ ጠንቅታትን ሳዕቤናትን ብርሰት ኣግራብን ንምብድሁ ክሰዓቡ ዝግብኦም ስትራቴጂታትን፣ ከምኡውን ኣብ ምዕቃብን ምልማዕን ዘለዉ ዕድላትን ብድሆታትን ኣመልኪቱ ሰፊሕ መብርሂ ድሕሪ ምሃብ፣ ኣብ ዕቃበ ሃብቲ ገረብን እንስሳ ዘገዳምን ዝጸንሐ ሸለልትነት ክእረም ጸዊዑ። ተሳተፍቲ ድማ ኣብ ልዕሊ ኣብረስቲ ዝብየን ስጉምታት ተሪርን ነቲ ክብጻሕ ዝድለ ናይ ልምዓት መደባት ዝድርዕን ክኸውን፣ ናይ ኣሰራርሓ ውህደት ክዓዝዝ፣ ንቕሓት ሕብረተሰብ ክብ ንምባል ቀጻሊ ጎስጓሳት ክካየድ፣ ሃልኪ ዕንጸይቲ ዘውሕድ ኣማራጺታት ጸዓት ክቕረብ፣ ንብርሰት ኣግራብ ዘቃልዕ ንጥፈታት መጓሰን መነባብሮን ዝመሓየሸሉ መንገዲ ክናደ፣ ልምዓት ሕሩም ሕዛእቲ ክድፍኣሉ፣ ተራን ኣበርክቶን ዓድታት ንምሕያል ፍሉይ ጠመተ ክግበረሉ፣ ከምኡውን ኣብነታዊ ያታዊ ኣተሓሕዛ ኣግራብ ተጸኒዑ ክተባባዕ ዝብል ርእይቶታት ኣቕሪባ። ሓለቓ ስታፍ እዚ ምዕራባዊ ግንባር ብሪጋደር ጀነራል ጸሃየ መኮንን ኣብ ዝሃቦ መዛዘሚ ቃል፣ ሓይልታት ምክልኻል ንመደባት ምዕቃብን ምልማዕን ሃብቲ ገረብን እንስሳ ዘገዳምን ብምሉእ ዓቕሞም ክሰርሕሉ ድልዋት ከም ዘለዉ ብምርግጋጽ፣ ኩለን ምምሕዳራት ክግረብ ዝግብኦ ከባቢታት ከጽንዓን ንስራሕ ክዳለዋን ጸዊዑ። ኣብ ንኡስ ዞባ ድባርዋ ምምሕዳራት ከባቢ ተማጅላ፣ ገርገራን ክሳድ ዳዕሮን ዝነጥፉ ኣብነታውያን ሓረስቶት ንፈተነ ዝዘርእዎ ምቁር ድንሽ ኣዕጋቢ ምህርቲ ሂቡ። ምቁር ድንሽ ፍሪኡን ቆጽሉን ንመግቢ ሰብን እንስሳን ዝኸውን መኣዛዊ ትሕዝቶ ዘለዎ ምዃኑ ክግንዘቡ ስለ ዝኸኣሉ ከም ዝፈተንዎ ዝጠቐሱ እቶም ሓረስቶት፣ ብውጽኢቱ ተተባቢዖም ከስፍሕዎ መደብ ከም ዘለዎም ብምግላጽ፣ ሚኒስትሪ ሕርሻ ዕዳጋ ኣብ ምፍጣር ክተሓባበሮም ተላብዮም። ክኢላ ልምዓት ኣሕምልትን ፍረታትን መንእሰይ መድሃኔ ዑቕባይ ብወገኑ፣ ምቁር ድንሽ ብውሑድ ማይ ኣብ ሄክታር ካብ 400 ክሳዕ 600 ኩንታል ዝህብ፣ ብመኣዛዊ ትሕዝትኡ ድማ ኣዝዩ ኣገዳሲ ስለ ዝኾነ፣ ብሓረስቶት ልዑል ጠለብ ረኺቡ ከም ዘሎ ገሊጹ። ብኻልእ ወገን፣ ካብ ሓረስቶት ንኡስ ዞባ ሽዕብ ኣቶ እድሪስ ዓምር ካብ 2015 ብዘካየዶ ሓያል ጻዕሪ፣ ኣብ ኣስታት 12 ሄክታር ዘልምዖ ኣሕምልቲ ዝምስገን ውጽኢት ረኺቡሉ ከም ዘሎ ሓቢሩ። ዝረኸቦ ውጽኢት ድርኺት ዝፈጠረሎም ሓረስቶት ሽዕብ ቀጢን ኣሰሩ ይስዕቡ ከም ዘለዉ ብምጥቃስ ድማ፣ ኣብ መጻኢ ተምሪ፣ ለሚን፣ ኣራንሽን ካልእ ፍረታትን ከልምዕ መደብ ከም ዘለዎ ኣፍሊጡ። ሚኒስትሪ ሃብቲ ባሕሪ ጨንፈር ዞባ ዓንሰባ ኣብ ንኡስ ዞባ ሓልሓል ኣፍልጦ ሕብረተሰብ ኣብ ምርባሕን ምምጋብን ዓሳ ንምዕባይ ዝዓለመ ኣስተምህሮ ወዲቡ። ምርባሕ ዓሳታት ኣብ ርእሲ እቲ ኣብ ቀረባ ካብ ዝርከብ ምንጭታት ማይ ገፊፍካ ዝተመጣጠነ መግቢ ምርካብ፣ ተራድኦታት ብምምስራት ኣታዊታት ስድራ ቤት ብምዕባይ መነባብሮ ንምምሕያሽ ሓጋዚ ምዃኑ ሓላፊ ኣሃዱ ልምዓት ዓሳ ኣቶ ሰሎሞን በረኸተኣብ ሓቢሩ። ኣብቲ ንኡስ ዞባ ዝርከባ ሰለስተ ዲጋታት ዓሳታት ተዘሪእወን ኣብዚ እዋን እዚ ጽቡቕ እቶት ይርከበን ከም ዘሎ ጠቒሱ ድማ፣ ህዝቢ ኣብ ቀረብኡ ንዝተዋደደሉ ምህርቲ ዓሳ ብግቡእ መዝሚዙ ናብ ረብሕኡ ከውዕሎ ተላብዩ። እተን ዝተመስረታ ተራድኦታት ብሓያል ስራሕ መነባብሮ ኣባላት ኣብ ምምዕባል ክሰርሓ ብምዝኽኻር ድማ፣ ነበርቲ ካብ ድበት ክከላኸሉለን ተማሕጺኑ። ኣባላት ተራድኦታት ብወገኖም ረኺቦሞ ብዘለዉ ፍልጠት፣ ንስድራ ቤቶምን ከባቢኦምን መኣዛዊ መግቢ ንምቕራብን ብቁጠባ ነብሶም ንምኽኣልን ኣበርቲዖም ከም ዝሰርሑ ኣረጋጊጾም። ኣብ ዞባ ዓንሰባ ኣብ 16 ዲጋታት ዓሳታት ተዘሪኦም ከም ዘለዉ ይሕበር። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ጨንፈር ዞባ ደቡብ ኣብ ንኡስ ዞባ ማይ ምነ ንኣለይቲ ስንኩላንን መሻርኽትን ብዘካየዶ ስልጠናን ጎስጓስን 202 ስንኩላን ኣብ ማሕበር ተጠርኒፎም። ኣካያዲት ስራሕ እቲ ጨንፈር ወይዘሮ ዑቕባ ሕሩይ ኣብ ማሕበር ንዘይተጠርነፉ ንምጉስጓስን ንምጥርናፍን ከምኡውን መሰላቶም ንምውሓስ ናይ ስራሕ መሻርኽትን ኣብያተ ጽሕፈት ሚኒስትሪታትን እጃሞም ከበርክቱ ጸዊዓ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ሙሉጌታ ገብረ ዮሃንስ ብወገኑ፣ እቶም ስንኩላን ዜጋታት ኣብ ማሕበር ብዘይምጥርናፎም ጸገሞም ኣብ ስድራ ቤቶም ተሓጺሩ ከም ዝነበረ ጠቒሱ፣ ድሕሪ ምጥርናፎም ነብሶም ኣብ ዝኽእልሉ ደረጃ ንኽበጽሑ ሓገዝ ስለ ዘድልዮም፣ ዝምልከቶም ኣካላት መንግስቲ፣ ማሕበራትን ህዝብን ክደጋገፎም ኣዘኻኺሩ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ድማ፣ ኣብ ኩለን ዓድታት ንዝካየድ ዳህሳሳዊ ጥዕናዊ መጽናዕቲ ድሕሪ ምምጓስ፣ ምምሕዳር ካብኡ ዝሕተት ሓገዝ ክገብር ድሉው ምዃኑ ገሊጹ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊምና ብኽብሪ ንዕድም። ፕሬዚደንት ቤላሩስ ኣሌክሳንደር ሉካሼንኮ ቅጽበታዊ ምቁጽራጽ ተኹሲ ኲናት ዩክሬን ክግበር ትማሊ 31 መጋቢት ኣብ ዘውጽኦ መግለጺ ጸዊዑ። ፕሬዚደንት ሉካሼንኮ ኣብ መደሪኡ፣ ዘላቒ ሰላም ዘረጋግጽ ዘተ ኣብ ዝቐልጠፈ ክጅምር ከም ዘለዎ ብምትሕስሳብ፣ እዚ ምስ ዘይትግበር ኲናት ዩክሬን ናብ ሓደገኛ ኣንፈት ከምርሕ ከም ዝኽእል ኣጠንቂቑ። ሩስያ ኣብ ሃገሩ ከተዋድዶ ወጢና ዘላ ኒውክሌሳዊ ኣጽዋር ጸጥታዊ ስግኣት ምዕራብ ኣብ ምግታእ መሪሕ ተራ ኣለዎ ኢሉ ከም ዝኣምን ዝጠቐሰ ፕሬዚደንት ሉካሼንኮ፣ ሃገራት ምዕራብ ንቤላሩስ ንምውራርን ንምዕናውን ውጥን ከም ዘለወን ገሊጹ። ኣሜሪካን መሻርኽታን ዝገብርኦ ጸቕጥን ምትኹታኹን ብዝሓየለ መልክዑ ቀጺለንኦ ከም ዘለዋ ድማ ሓቢሩ። መንግስቲ ሩስያ ታክቲካዊ ኒውክሌሳዊ ኣጽዋር ኣብ ቤላሩስ ከዋድድ መደብ ከም ዘለዎ ይሕበር። ቻይና እትርከበን ሓያሎ ሃገራት ኣብ ኲናት ዩክሬን ቀጥታዊ ምቁራጽ ተኹሲ ክግበርን ዘተ ሰላም ክበጋገስን ይጽውዓ እኳ እንተለዋ፣ ብኣሜሪካ ዝምርሓ ሃገራት ምዕራብ ብኣንጻሩ ናብ ዩክሬን ኣጽዋር ብምጉራት ነቲ ኲናት ኣብ ምግዳድ ተጸሚደን ከም ዝርከባ እዮም ምስቲ ጉዳይ ቅርበት ዘለዎም ወገናት ዝሕብሩ። ኡጋንዳ ልዕሊ 1000 ኣባላት ዝሓቖፈት ኣሃዱ ሰራዊት ናብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ከም ዘዋፈረት ኣፍሊጣ። ምውፋር ሰራዊት ኡጋንዳ ኣካል ናይቲ ዲሞክራሲያዊት ሪፓብሊክ ኮንጎ ኣባሉ ዝኾነት ውድብ ሃገራት ምብራቕ ኣፍሪቃ ኣብ ታሕሳስ 2022 ኣብ መንጎ ሰራዊት መንግስትን ዕጡቕ ሓይሊ M23 ዝካየድ ዘሎ ግጭት ንምፍታሕ ሰራዊት ኣባል ሃገራት ናብታ ሃገር ክዋፈር ዝበጽሖ ስምምዕ ምዃኑ መንግስቲ ኡጋንዳ ገሊጹ። ኣፈኛ ዕጡቕ ሓይሊ M23 ኣብ ዝሃቦ መግለጺ፣ ተቖጻጺርዎ ንዝጸንሐ ኣብ ዶብ ኡጋንዳን ዲሞክራሲያዊት ሪፓብሊክ ኮንጎን ዝርከባ ዓድታትን ቁሸታትን ንሰራዊት ኡጋንዳ ከም ዘረክብ ኣፍሊጡ። ኣቐዲማ ኬንያ ንተመሳሳሊ ዕላማ ናብ ምብራቓዊ ኮንጎ ኪንሻሳ ሰራዊት ከም ዘዋፈረት ዝሕብሩ ጸብጻባት ዛጊት ዝተረኽበ ዓወት ከም ዘየለ የረድኡ። M23 ካብ ሰነ 2022 ጀሚሩ ኣብቲ ብዕቑር ጸጋታት ሃብታም ዝኾነ ምብራቓዊ ኮንጎ ኪንሻሳ ኣብ ልዕሊ መዓስከራት ሰራዊት መንግስቲ ብዘካየዶ ዘሎ መጥቃዕታት ሰፊሕ ከባቢታት ከም ዝተቖጻጸረ እዩ ዝግለጽ። መንግስቲ ኮንጎ ኪንሻሳ እቲ ዕጡቕ ሓይሊ ብሩዋንዳ ከም ዝድገፍ እኳ እንተኸሰሰ፣ መንግስቲ ሩዋንዳ ግን ነቲ ክሲ ክነጽጎ ጸኒሑ እዩ። ጃፓን ዝተራቐቐ ኤሌክትሮኒካዊ መሳርሒታት ኣብ ምስራሕ ናይ ዘገልግል ፍርያታ ሰደድ ንምድራት ስጉምቲ ከም ትወስድ ኣፍሊጣ። ሚኒስትሪ ቁጠባ፣ ንግድን ኢንዱስትሪን ጃፓን ትማሊ 31 መጋቢት ኣብ ዝሃቦ መግለጺ፣ እቲ ስጉምቲ ንዝኾነት ሃገር ይኹን ትካል ዕላማ ዝገበረ ከም ዘይኮነ ብምጥቃስ፣ ቴክኖሎጂያዊ ፍርያት ሃገሩ ኣብ ምውሓስ ኣህጉራዊ ጸጥታን ሰላምን ከም ዝውዕል ንምርግጋጽ ከም ዝዓለመ ኣፍሊጡ። ብመሰረት ውሳኔ መንግስቲ ጃፓን፣ ዝተራቐቐ ኤሌክትሮኒካዊ መሳርሒታት ሃገሩ ዝዕድግ ዝኾነ ግዳማዊ ኣካል ፍሉይ ፍቓድ ክሕተት ከም ዝግደድ ገሊጹ። እንተኾነ ግን፣ ስጉምቲ ጃፓን ቅልጡፍ ገስጋስ ቻይና ኣብ ምምዕባል ዝተራቐቐ ኤሌክትሮኒካዊ ቴክኖሎጂ መሳርሒታት ንምድራት ኣሜሪካ ንእትወስዶ ዘላ ስጉምቲ ንምድጋፍ ዝዓለመ ምዃኑ እዩ ክኢላታት እቲ ዓውዲ ዝሕብሩ። ኣብ ምጅማር ናይዚ ዓመት፣ ጃፓንን ሆላንድን ናብ ቻይና ናይ ዝግበር ሰደድ ዝተራቐቐ ቴክኖሎጂያዊ ፍርያት ንምስዳድ ንምድራት ምስ ኣሜሪካ ክተሓባበራ ኣብ ምርድዳእ ከም ዝበጽሓ ይግለጽ። መንግስቲ ሆላንድ ኣብ ምጅማር ናይዚ ወርሒ ሰደድ ኣብ ምምስራሕ ዝተራቐቐ ቴክኖሎጂ ዝውዕል ፍርያት ንምድራት ወጢኑ ከም ዘሎ ኣፍሊጡ። መንግስቲ ቻይና ነቲ ብኣሜሪካን መሻርኽቲ ሃገራትን ዝውሰድ ዘሎ ስጉምቲ ብተደጋጋሚ ክትቃወሞ ምጽንሓ ይፍለጥ። እስራኤል ናብ ትማሊ 31 መጋቢት ኣብ ዘውግሐ ለይቲ ኣብ ከባቢ ደማስቆ ርእሰ ከተማ ሶርያ ኣብ ልዕሊ ዝርከብ ቁሸት ናይ ሚሳይል መጥቃዕቲ ከም ዘካየደት መንግስቲ ሶርያ ከሲሱ። ሚኒስትሪ ምክልኻል ሶርያ ኣብ ዘውጽኦ መግለጺ፣ በቲ ናይ ሚሳይል ደብዳብ ንዋታዊ ዕንወት ከም ዝወረደ ኣነጺሩ። እቲ መጥቃዕቲ ነቲ እስራኤል ቅድሚ ሳልስቲ ኣብ ደቡባዊ ሸነኽ ከተማ ደማስቆ ዘካየደቶን ህይወት ክልተ ኣባላት ሰራዊት ዝቐዘፈን መጥቃዕቲ ስዒቡ እዩ ዝካየድ ዘሎ። ኣብ ዝሓለፈ ሰሙን እውን እስራኤል ኣብ ልዕሊ ኣህጉራዊ መዓርፎ ነፈርቲ ከተማ ሓለብ መጥቃዕቲ ከም ዘካየደት ይዝከር። እዚ ከምዚ ኢሉ እንከሎ፣ ኣብ ሶርያ ዓስኪሩ ዝርከብ ሰራዊት ኣሜሪካ ንዒላማታት ምስ ኢራን ዝደነገጹ ሚሊሻታት ከም ዝደብደበ ኣፍሊጡ። እቲ ስጉምቲ መልሰ ግብሪ ናይቲ ብ24ን 25ን መጋቢት ኣብ ልዕሊ መዓስከር ሰራዊት ኣሜሪካ ኣብ ሶርያ ዝተፈጸመን ህይወት ሓደ ኣሜሪካዊ ዝቐዘፈን መጥቃዕቲ ሰብ ኣልቦ ነፈርቲ ምዃኑ እዩ ፔንታጎን ኣነጺሩ። ምስቲ ከባቢ ቅርበት ዘለዎም ተንተንቲ፣ እዚ ብኣሜሪካ ዝግበር ዘሎ መጥቃዕታት ንእተካይዶ ዝምታ ነዳዲ ንምኽዋል ዝዓለመ ከም ዝኾነ እዮም ዘረድኡ። መንግስቲ ሶርያ መጥቃዕታት እስራኤል ደው ክብልን ኣብ ሃገሩ ዓስኪሩ ዝርከብ ሰራዊት ኣሜሪካ ክወጽእን ኣብ ኣህጉራዊ መጋባእያታት ዘቕረቦ ተኸታታሊ ሕቶ ዛጊት ምላሽ ኣይረኸበን ዘሎ። ኣብ ማእከላይ ህንዲ ኣብ ዝርከብ ቤት መቕደስ ትማሊ 31 መጋቢት ብዘጋጠመ ሓደጋ ምህማም ዒላ ብውሕዱ 35 ሰባት ከም ዝሞቱ ተቓሊሑ። በቲ ኣብ ዞባ ማድህያ ፔራደሽ ዘጋጠመ ሓደጋ 16 ከም ዝቖሰሉ ዝጠቐሱ ሰብ መዚ ሲቪላዊ ድሕነት፣ ከቢድ ማህሰይቲ ዝወረዶም ከም ዘለዉ ብምሕባር፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም። ልዕሊ 140 ኣባላት ኣሃዱ ምድሓን ህይወት ዝተሳተፍዎ ስርሒት 18 ሰባት ከም ዝደሓኑ እውን ተገሊጹ። ጠንቂ እቲ ሓደጋ ተመርሚሩ፣ ተሓተቲ ኣብ ቅድሚ ሕጊ ከም ዝቐርቡ እዩ መንግስቲ ህንዲ ኣፍሊጡ ዘሎ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኤርትራ ኣብ ሮማ ኢጣልያ ኣብ ዝተቓንዐ መበል 17 ኣኼባ ኮሚሽን ምክልኻል ጥዕና ቡቕሊ ተሳቲፋ። ኣብ ዞባ ጋሽ ባርካ ልምዓትን ዕቃበን ሃብቲ ገረብን እንስሳ ዘገዳምን ንምርግጋጽ ዓውደ ዘተ ተቓኒዑ። ኣብ ንኡስ ዞባ ድባርዋ ዝተፈተነ ምሩጽ ዘርኢ ምቁር ድንሽ ኣዕጋቢ ምህርቲ ሂቡ። ፕሬዚደንት ቤላሩስ ቅጽበታዊ ምቁራጽ ተኹሲ ኲናት ዩክሬን ክግበር ጸዊዑ። ኡጋንዳ ናብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ሰራዊት ኣዋፊራ። ጃፓን ኣብ ምስራሕ ዝተራቐቐ ኤሌክትሮኒካዊ መሳርሒታት ንዘገልግል ሰደድ ፍርያታ ከም እትድርቶ ኣፍሊጣ። ንሎሚ ቀዳም ባሕቲ ሚያዝያ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።